ቤተሰብ መስትያት ቤትና ኣብ ዘለኹም ሰላምታ ናይ ብፃሕኩም ካብ ስቱድዮ ምሳኹም ዘለኹ ዘካርያስ ክብረ ኣበ ሎሚ ሰሉስ 23 መጋቢት 2021 እዩ ዝተፈላለዩ እዋናውያን ሓበሬታታት ኣለውና ምሳና ፅንሑ ትማሊ 22 መጋቢት 2021 ሕብረት ኣውሮጳ ኣብ ልዕልቲ ብሜጀር ጀነራል ኣብርሃ ካሳ ዝምራሕ ቤት ፅሕፈት ትካል ሃገራዊ ድሕነት ኤርትራ እገዳ ከም ዘንበረ ድሕሪ ምግላፁ ስርዓት ህግደፍ ሓደ መዓልቲ ከይሓደረ መግለፂ ብምውፃእ ነቲ ውሳነ ኮኒንዎ ኣሎ ሚኒስትር ጉዳያት ወፃኢ ስርዓት ህግደፍ ነቲ ዘውፅኦ መግለፂ ኤሮጳዊ ሕብረት መሰረት ዘይብሉን ኣነዋርን ውሳነ ኣብ ልዕሊ ኤርትራ ኣሕሊፉ ዝብል ኣርእስቲ ድሕሪ ምሃቡ ብምቕፃል ከምዝስዕብ ኢሉ ኤርትራ ነቲ ብሕብረት ኣውሮጳ ዝፀደቐ ኣነዋሪ እገዳ ትነፅጎ እቲ ሕብረት ኣንጻር ከበድቲ ምጥሓስ ሰብኣዊ መሰላት ዝካየድ ስጉምቲ ክብል ኣብ ዝሰመየ ውሳኔ ንቤት ፅሕፈት ሃገራዊ ድሕነት ኤርትራ ብተንኮል ንምህሳይ ዝዓለመ እዩ ኤሮጳዊ ሕብረት ነዚ ወሲንዎ ዘሎ ውሳኔ ክሕልፍ ዝኾነ ይኹን ሕጋውን ሞራላውን ሓላፍነት ዘይብሉ ኮይኑ ንኻልኦት ስውር ዕላማታቱ ንኤርትራ ንምጉዳእ ዝገበሮ እዩ ብተወሳኺ ኤሮጳዊ ሕብረት ነቲ ዝተደምሰሰ ናይ ሕወሓት ጉጅለ ንምድሓንን ተመሊሱ ናብ ስልጣን ንምምፃእን ናይቲ ክልል ፀገማት ንምፍታሕ ኣብ ዝተገብረ ርብርብ ክዕንቅፍን ኣበርቲዑ ክሰርሕ ፀኒሑሎ ኢሉ ብተወሳኺ ሕብረት ኣውሮጳ ንሽርክነት ሃገራት ኤርትራን ኢትዮጵያን ንምድኻም ኣብ ልዕሊ ኤርትራ ዘይግባእ ውሳኔ ክውስን በቂዕሎ ክብል ስርዓት ህግደፍ ብሕርቃን መግለፂኡ ዛዚሞ ንሕብረት ኣውሮጳ ከዓ ተሓባባሪት ወያነ ከም ዝኾነት ሓቢርዋ ኣሎ እቲ ትማሊ ብሕብረት ኣውሮጳ ዝወፀ እገዳ ግን ኣብ ልዕሊ ኤርትራ ጥራሕ ዘይኮነ ኣብ ልዕሊ ቻይና ደቡብ ሱዳንን ካልኦት ሃገራትን እውን ብዝገበረኦ ግህሰት ሰብኣዊ መሰላት ዝተፈላለየ ማዕቀብ ኣፅኒዑ ኣሎ ኣብ ኣሕመድ ሎሚ ንቤት ምክሪ ተወከልቲ ህዝቢ ኢትዮጵያ ኣብ መበል 11 ምድብ ኣኼባ ተረኺቡ ንሕቶታት ኣብ ዝመለሰሉ ሰራዊት ኤርትራ ናብ ትግራይ ከም ዝኣተወ ኣሚኑ ንሱ ካብ ዝበሎ ፀሚቕና ክንሪኦም ከለና ከምዚ ኢሉ ናይ ኢትዮጵያ ሓይልታት ምክልኻል ብገዛእ ሓዉ ክሕደት ምስ ተፈፀሞ ናይ ኤርትራ ህዝብን ሰራዊትን ነቶም ሃዲሞም ናብ ሃገሩ ዝመፁ ኣባላት ሓይልታት ምክልኻል ኢትዮጵያ ምትሕብባር ስለ ዝገበረ ናይ ወትሩ ዘይርሳዕ ውዕለት ውዒልልና እዩ እዚ ዝኾነ ኣክቲቪስት እየ ዝብል ስለ ዝተዛረበ ዝርሳዕ ኣይኮነን ኣብ እዋን ፀገም ኣይኮነን ሰብ ናይ ባዕልኻ ፅላሎት ከማን ፅልምት ክብል እንከሎ ኣብ ጎድንኻ ኣይህሉን እዩ ሰራዊትና ፀገም ኣጋጢምዎም ናብ ኤርትራ ኣብ ዝኸድሉ ዝተገብረሎም ሰናይ ተግባር ኢትዮጵያ ብታሪክ ክትዝክሮ ክትነብር እያ ነዚ ክንክሕድ ዝፅዕሩ ዘለዉ ኣካላት ዓያሽ እዮም ህዝብን መንግስትን ኤርትራ ንዝገበሩልና ብልቢ ኢና ነመስግኖም ይኹን እምበር ድሕሪ ዝሰናይ ተግባራት ናይ ኤርትራ ሰራዊት ናብ ኢትዮጵያ ዶብ ተሳጊሩ ኣብ ውሽጢ ኢትዮጵያ እናተንቀሳቐሰ ኣብ ልዕሊ ህዝብና ዘካይዶም ግፍዕታት ብዝኾነ ይኹን መንገዲ ኣይንቕበሎን ኢና ነዚ ንብል ዘለና እቲ ግፍዒ ብሰራዊት ኤርትራ ስለ ዝተፈፀመ ጥራሕ ዘይኮነ ናይ ባዕልና ሰራዊት እውን ከምኡ እንተገይሩ ኣይንቕበሎን ኢና ንምባል እዩ እቲ ዘመተ ምስ ፀላእትና እምበር ምስ ህዝብና ኣይኮነን ነዚ ብዝምልከት ምስ መንግስቲ ኤርትራ 4 ወይ 5 ግዜ ላዕለዎት መሪሕነታት ናብዝን ናብትን እናለኣኽና ክንዘራረብ ፀኒሕና ኣለና መንግስቲ ኤርትራ ስለምንታይ ዶብ ሰጊሩ ናብ ውሽጢ ትግራይ ከም ዝኣተወ ኣብዝሓተትናሉ ነቲ ኣብ ዝሓለፈ 20 ዓመታት ናይ ኢትዮጵያ ወተሃደራት ድፋዕ ሰሪሖም ኣብ ዶባት ኤርትራን ኢትዮጵያን ዓሪዶምሉ ዝነበሩ መሬት ሓዲግኩሞ ኬድኩም ኢኹም ሕወሓት ካብቲ ን20 ዓመታት ዝበደለና በደል ሓሊፉ ሮኬት ናብ ሃገርና ተኪሱ ናብ ኩናት ንክንኣቱ ተኸቲኹና እዩ ንስኹም ነቲ ናይ ዶባት ድፋዓትኩም ገዲፍኩም ንሕወሓት ንምድላይ ናብ ውሽጢ ምስኣትኹም ወያነ ናባና ክመፅእ ይኽእል እዩ ኢልና ስለ ዝገመትና ሃገራዊ ናይ ፀጥታ ስግኣት ነይሩና በዚ ምክንያት ከዓ ኣብ ከባቢ ዶባት ዘሎ ቦታታት ሒዝና ኣለና ሕጂ ግን ሰራዊት ምክልኻል ኢትዮጵያ ስርሑ ዛዚሙ ናብ ዝነበሩ ቦታ ክምለስ ዝኽእል እንተ ደኣ ኮይኑ ንሕና ንፅባሒቱ ካብቲ ከባቢ ክንወፅእ ኢና እዮም ኢሎምና ዘለዉ ክብል ኣብ ኣሕመድ ሎሚ ተዛሪቡ ቀፂልና ሰራዊት ኤርትራ ብዝፍፅሞም በደላት ይሕመ እዩ ክንብል ንመንግስቲ ኤርትራ ሕቶ ኣቕሪብና ኢና መንግስቲ ኤርትራ ነዚ ብትሪ ኮኒንዎ ዝኾነ ኣብ ሕማቕ ተግባራት ዝተሳተፈ ኣባል ሰራዊት ኤርትራ እንተሎ ስጉምቲ ክንወስድ ኢና ከዓ ኢሎምና ሕጂ እቲ ሕጊ ናይ ምኽባር ዘመተ ምስ ተዛዘመን ዶባትና ንምሕላው ምስ በቃዕና
እዚ ብኤርትራ ዝፍፀም ዘሎ ግፍዕታት ደው ክብል ዝብል ሓሳብ ኣለና። ብዛዕባ ዝወረደ ክሳራታት ብዝተተሓሓዘ ምስ መንግስቲ ኤርትራ ንምዝርራብ መድረኽ ኣብ ምፍጣር ንሰርሕ ኣለና ክብል ከዓ ኣብይ ኣሕመድ ንነዊሕ ክነፅጎ ፀንሐ ህላውነት ኤርትራ ኣብ ትግራይ ብወግዒ ኣሚኑሎ። ብጥቕልሉ ኣብይ ኣሕመድ መንግስቲ ኤርትራ ናይ ፀጥታ ስግኣት ኣለኒ ብምባሉ ንጁንታ ካብ ገጽ ምድሪ ንምጥፋእ ኣብ ዝተገብረ ስርሒት ናይ ኤርትራ ሰራዊት ተሳቲፎም እዮም ክብል ቃሉ ሂቡሎ። ብዘይካዚ ኣብይ ኣሕመድ ሎሚ ንብዙሓ ዘደነቐ ዘረባ ዘርጊሕሎ። ኣብይ ፈለማ ንጉስ ናይ ምዃን ሕልሚ ዝነበሮ ምዃኑ ኩሉ ዝፈልጦ ኮይኑ ሎሚ ከዓ ናይ ኣባጅጎ ስራሕ ክምነ ተሰሚዑ። ንሱ ንተወከልቲ ህዝቢ ኣኪቡ ሎሚ ቕነ ኣብ ሰሜን ሸዋን ጎጃምን ዝረእኽሞ ዝናብ ናይ ተፈጥሮ ዝናብ ዘይኮነ ባዕልና ዘዝነብናየ እዩ። ኣብ ዝቕፅል ሒደት ሳምንታት ከዓ ነቲ ንደበናታት ዝናብ ናይ ምቕያር መስርሕ ኣመሪቕና ክንከፍቶ ኢና ኢሉ ዓለም በፂሓቶ ብዘላ ቴክኖሎጂ ምናልባት ከምኡ ዓይነት ሳይንስ ክህሉ ይኽእል እዩ። ሎሚ ቕነ ግን ኣብ ሰሜን ሸዋ ከቢድ ኩናት ይቐኒ እዩ። ኢትዮጵያ ከዓ ናይ ተፈጥሮ ናይ ማይ ፀገም ይብላን። ኣብዚ እዋን እዚ ህዝቢ እቲ ከባቢ ናይ ፀጥታን ውሕስነትን ፀገማት እምበር ናይ ማይ ፀገማት የብሉን። እዚ ከምዚ ዝኣመሰለ ቴክኖሎጂ ምናልባት ንከም በዓል ዱባይ ዝኣመሰላ ኣብ ህልም ዝበለ ምድረ በዳ ዝተደኮነ ሃገራት ኣገዳሲ ምኾነ እተን ሃገራት ውን ብተዛማዲ ንዕኡ ዘድሊ ወፃኢታት ክሽፍንኦ ይኽእላ እየን። ኢትዮጵያ ግን ኣብዚ ሰዓት እዚ ንዓኣ ዘይምጥን መራሒ ረኺባ ትናወፅ ዘላ ሃገር ምዃና ብዙሓት ይምስክሩ። ብዘይካዚ ኣብይ ኣሕመድ ንሂውማን ራይትስ ዎች ሓዊስካ ንዓበይቲ ናይ ሰብኣዊ መሰላት ትካላት ከም ተሓባበርቲ ጁንታ ጠቒስዎን ኣሎ። እቲ ዓለም ብጌጋ ኣብ ልዕሊና ተካይዶ ዘላ ፀቕጢ ጁንታ ብገንዘብ ዓዲጉ ብዘንቀሳቐሶም ዘሎ ወገናት ዝተሰርሐ እዩ ክብል ከዓ ንኣዳም ገረሞ ዝኾነ መደረ ኣስሚዕሎ። ክቡራት ተኸታተልቲ መስትያት ቤትና ንሎሚ ሰሉስ 23 መጋቢት 2021 ዘዳለናዮ ትሕዝቶ መደብና ኣብዚ ዛዚምና ኣለና። ኣብ ቀረባ ብካልእ ኣርእስቲ ክሳብ ንምለሰኩም ሰላም ፅንሑ። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ታወቅ ግና መሰለይ ፍትሒ